መስትያት ቤትና። ቴዲ ኣፍሮ ብዝብል ቅጽል ስም ዝፍለጥ ህቡብ ኢትዮጵያዊ ድምጻዊ ቴድሮስ ካሳሁን ሎሚ 16 ሚያዝያ 2026 18 ዜማታት ዝሓዘት ምልእቲ ኣልቡም ድሕሪ ምዝርግሑ፣ ኣብ መላእ ዓለም ዝርከቡ ኣፍቀርቱ ኣብ ሒደት ሰዓታት ነቲ ብመንገዲ ዩቱብ ዝተዘርግሐ ደርፍታት ተራእዩ ብዘይፈልጥ ቅልጣፈ ብሚልዮናት ይዕዘብዎ ኣለዉ። ቴዲ ኣፍሮ ብምኽንያት ምዝርጋሕ ሓድሽ ስርሑ መግለጺ ክህብ ንዝነበሮ መደብ ፍቓድ ብምስኣኑ ንብዙሓት ደገፍቱ ዘቖጥዐ ውሳነ ኮይኑ ቀንዩ ነይሩ። ድምጻዊ ቴድሮስ ካሳሁን ቅድሚ ሕጂ ብዘፍረዮም ሙዚቃዊ ስርሓት ልዑል ተቐባልነት ዝረኸበ ስነ ጥበባዊ እዩ። ካብዘን ሎሚ ዝዘርግሐን 18 ሙዚቃታት እታ ዳስ ጣል ትብል ስርሑ ዓሚቕ ሃገራውን ፖለቲካውን ውስጠዘ ዝሓዘት ኮይና፣ ብዙሓት ኢትዮጵያውያን ዘስተማቕርዋ ዘለዉ ስራሕ እያ። ኣብዛ ዜማ ቴዲ ካብ ጫፍ ናብ ጫፍ ብፍቕሪ ጸዊዖም ኣብ ማእከል ምስ ኣተዉ ንዓና ኣዋሲኖምና ይብል። ሃገር ዝመተቶ ኣበይ ከይዱ የልቅስ ከኣ ይውስኽ። ውርድ ኢሉ እውን ንፍቕሪ ኢለ ንሰላም ተጊሄ ኣነስ ተዓጊሰ እምበር ሓንቲ ነብሰይ ካብ ሃገር መዓስ ትበልጽ እናበለ የስተንትን። ቴዲ ኣፍሮ ብባህላዊ ሙዚቃ ኢትዮጵያ ሬገን ዘመናዊ ቅድን ዝፍለጥ ኣብ ፈለማ 2000 ዓመተ ምህረት ናብ ህዝቢ ዝተቐልቀለ ዓቢ ሙዚቀኛ እዩ። ኣብ 2001 ዓመተ ምህረት ኣቦጊዳ ዝተሰምየት ሙዚቃዊት ስርሑ ብጽፉፍ ኣገባብ ኣቕሪቡ። ኣብ 2005 ዓመተ ምህረት ከኣ ያስተሰርያል ዝተባህለት ካልኣይቲ ኣልቡም ኣሕቲሙ። እዛ ኣልቡም ኣብ ህዝቢ ሰፊሕ ተቐባልነት ንኸጥሪ ዝሓገዘቶ ኣልቡም እያ። ቀጺሉ ኣብ 2012 ጥቁር ሰው ኢሉ ዝሰመያ ምልእቲ ኣልቡም ዘርጊሑ። ኣብ 2017 ዓመተ ምህረት ዘቕረባ ኢትዮጵያ ዝተባህለት ኣልቡሙ ናይ መወዳእታ ኣልቡሙ ኮይና ጸኒሓ። እንሆ ሎሚ ኸኣ ኢትዮሪካ ዝተሰምየት ኣልቡሙ ዘርጊሑ ኣሎ። ደርፍታት ቴዲ ኣፍሮ ፖለቲካዊ መልእኽቲ ስለ ዘለዎም በቲ ሓደ ኩርናዕ ኣመና ክፍተዉ እንከለዉ በቲ ሓደ ሸነኽ ከኣ ይንጸጉ። እዚ ኸኣ ብሰንኪ ናብ ህዝቢ ከስርጾ ዝፍትን ፖለቲካዊ ስነ ሓሳብ ዝነቐለ እዩ። ካብቶም ቅድሚ ሕጂ ዘቕረቦም ኣዘራረብቲ ዝበሃሉ ስራሓቱ ኣብ ዳህላክ ክሃንጾ ቤተይ፣ ተረጋጊጹ ኣሎ ምፍልላየይ፣ እቲ ክፉእ ዘመን ካብ ዝፈትዋ በዓልቲ ቤተይ ኣረሓሒቑኒ ዝብል ትሕዝቶ ንረክብ። ነዛ ደርፊ ምስ ፖለቲካ ኤርትራን ኢትዮጵያን ብምዝማድ ብዙሓት ናይ ኤርትራ ሃገርነት ንቴዲ ኣይተዋሕጠሉን ኢሎም ይትንትኑ። ኣብ እዋን ዘመነ ወያነ ሓድሽ ንጉስ እምበር ለውጢ መዓስ መጺኡን ብ17 መራፍእ ዝጠቐሞም ቁምጣ እናበለ ዘዜማ ያስተሰርያል ዝተባህለ ስርሑ ከቢድ ናይ ፖለቲካ ምንቅስቓስ ንኽፍጠር ደሪኻ እያ። ጎንደር ኣብ ዝሰመያ ስርሑ ኸኣ ገመለይ ከስቲ ናብ ዓፋር ተጓዒዘ፣ ገመለይ ከስቲ ናብ ቀይሕ ባሕሪ ተጓዒዘ፣ ሓንቲ ገመል ኣጥፊኤ ንኽመልሳ ከይደ እናበለ ናብ ኤርትራ ዝቐንዐ መልእኽቲ የመሓላልፍ። በዝን ወዲ ከምዝን ምኽንያት ከኣ ደርፍታቱ ኣዝዮም ተነቀፍቲ እዮም። ቴዲ ኣፍሮ ብዙሕ እዋን ካብ ኢትዮጵያ ወጻኢ እምበር ኣብ ውሽጢ ኢትዮጵያ ሙዚቃዊ ስርሓቱ ማለት ኮንሰርት ከየቕርብ እገዳታት ክግበረሉ ጸኒሑ። ሓንሳእ ብዝረኸቦ ዕድል ኣብ መስቀል ኣደባባይ ኣብ ዘካየዶ ኣብ ቃልዕ ዝተኻየደ ሙዚቃዊ ምርኢት ብኣሽሓት ዝቑጸሩ ደገፍቱ ብስርሓቱ ክዘናግዑ ተራእዮም ነይሮም። ቴድሮስ ካሳሁን ሙዚቃዊ ስርሑ ከቕርብ እንከሎ ዝለብሶም ኣልባሳት ኣሳእል ናይ ኢትዮጵያ ነጋውስ ይረኣዩ። ሃጸይ ምኒልክ፣ ሃጸይ ቴድሮስን ንጉስ ሃይለ ስላሰን ካብቶም ተጠቀስቲ እዮም። ነዞም ዝጠቐስናዮም ከኣ ንኹሎም ብስሞም ሙዚቃ ሰሪሑሎም እዩ። ካብዚ ወጻኢ ብስፖርት ንኢትዮጵያ ዓቢ ስም ንዝፈጠሩ ንኸም በዓል ሃይለ ገብረስላሰን ቀነኒሳ በቀለን እውን ኣዚሙሎም እዩ። ቴዲ ኣፍሮ ኣዝዩ ተኣፋፊ ሙዚቃዊ ስርሓት እናቕረበ ናብርኡ ግን ኣብታ ተወሊዱ ዝዓበየላ ከተማ ኣዲስ ኣበባ እዩ። ኣብ ደገ ንዘቕረቦም ስርሓቱ ኣዝዩ ብዙሕ ክፍሊት ዝኽፈሎ ቴዲ ኣፍሮ ብኣፍሪቃ ደረጃ እውን ስሙ ተጠቃሲ እዩ። ቴዲ ያስተሰርያል ዝተባህለት ኣልቡም ምስ ዘርግሐ ኣብ ዓመቱ ኣብ 2006 ኣብ ትሕቲ ቀይዲ ኣትዩ ነይሩ። ዝቐረበሉ ክሲ ኸኣ ብመኪና ሰብ ሃሪሙ ናይ ሞት ሓደጋ ምስ ኣብጽሐ ሃዲሙ ዝብል እዩ። እቲ ናይ ፍርዲ መስርሕ ኣዝዩ ዝተሓላለኸ ከም ዝነበረ ዝፍለጥ ኮይኑ፣ ኣብ 2008 ን6 ዓመታት ክእሰር ተፈሪድዎ ነይሩ። ኮይኑ ግን ኣብ 2009 ተፈቲሑ። ማእሰርቲ ቴዲ ብዙሓት ወገናት ፖለቲካዊ ከም ዝነበረ ይኣምኑ ወይ ይግምቱ። ብድሕሪ ማእሰርቱ ናብ ሙዚቃ ዓለም ድሕሪ ምምላሱ ዝዘርግሓ ጥቁር ሰው ዝተሰምየት ኣልበሙ ኸኣ ከም ኩለን ኣልበማቱ ዕውትቲ ነይራ። ቴዲ ኣፍሮ ብሙዚቃዊ ስርሓቱ ኣብ ሃገሩ ኣብ ዝለዓለ ጥርዚ ዝበጽሐ ሰብ እዩ። እዚ ኣብ ዝተፈላለዩ ናይ ቴሌቪዥን ይኹን ናይ ኢንተርነት ማዕከናት ዜና ዘይቀርብ ስነ ጥበባዊ ኣልበማቱ ድሕሪ ዓመታት እዩ ዝዝርግሕ። ይኹን እምበር ብቐሊሉ ዝርሳዕ ድምፃዊ ኣይኮነን። ሎሚ ብዙሓት ድምፃውያን ሓንቲ ንጽል ደርፊ ድሕሪ ምዝርግሖም 20 ቃለ መሕትታት ክገብሩ እዮም ዝረኣዩ። ቴዲ ግን ካብዚኦም ይፍለ እዩ። በዚ ምኽንያት እቲ ብስቕታ ዝፍለጥ ድምፃዊ ኣፉ ክኸፍት እንከሎ ብዙሓት ክሰምዕዎ ይጓየዩ። ሎሚ ኣብ ዩቱብ ብምኽንያት ሓድሽ ኣልበሙ ዝተረኣየ ቁጽሪ ተዓዘብቲ ናይዚ ምስክር እዩ። መስትያት ቤትና ሓቀኛ ምስሊ ኤርትራ። ኢትዮጵያ ናብ ሓድሽ መዋእል ናብ 2000 ዓመት ክትሰጋገር እንከላ ህብብቲ ኣሜሪካዊት ድምፃዊት ቢዮንሰ ኣብ ኣዲስ ኣበባ ምርኢት ኣቕሪባ ነይራ። ቢዮንሰ ኣብ ሚሌኒየም ኣዳራሽ ንዘቕረበቶ ሙዚቃዊ ምርኢታ ብናይ ቴዲ ኣፍሮ ናይ ሓድሽ ዓመት ዜማ እያ ክትዛዝሞ ፈትያ። I want y'all to keep the lights on 'cause I wanna see everybody out there. We wanna celebrate with y'all. መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።